ሰላምታና ተቐበሉ። ፈነወ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ተምስዩ? ሎሚ ዓርቢ 28 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ምሳኹም ዝጸንሕ ሚካኤል ሓድጉ። ፈለማ ንዒድ ዝምልከት ሓበሬታ ኣሎና። ሂላል ወርሒ ሸዋል ጽባሕ ቀዳም 29 ሮመዳን 1446 ሂጅርያ ማለት 29 መጋቢት 2025 ዓመተ ምህረት ምሸት ክትስረቕ ትጽቢት ይግበር። ስለዚ ኩሎም ኣመንቲ ብትኹረት ክከታተሉ ርእዩ ምስራቓ ዘረጋገጸ ድማ ምስክርነቱ ንዝቐረበ ጨንፈር ቤት ጽሕፈት ኢፍታ ወይ መጅልስ ኣል ኣቕዋፍ ክህብ ይሕተት። ኣብዚ ዝተጠቕሰ ምሸት ምስራቕ ወርሒ ሸዋል ምስ ዝረጋገጽ ሰንበት 30 መጋቢት ዒድ ኣልፈጥር ይኸውን። ምስ ዘይረጋገጽ ግና ዒድ ኣልፈጥር ሶኒ 31 መጋቢት ምዃኑ ንሕብር። ቤት ጽሕፈት ኢፍታን ኢስላማዊ ጉዳያትን። ንምክትታልኩም ብኽብሪ እናዓደምና፣ ፈለማ ግን ብቀንዲ ነጥብታቱ እፍልም። ቤት ትምህርቲ ዋርሳይ ይከኣሎ ሳዋ ገምጋም ዓመተ ትምህርቲ 2024-2025 ኣካይዳ። ኣዛዚ ፖሊስ ዞባ ደቡብ ኣብ ዝተፈላለያ ንኡስ ዞባታት ንልዕሊ 14,000 መንእሰያትን ተምሃሮን ኣስተምህሮ ሂቡ። ኣብ ንኡስ ዞባ ሎጎ ዓንሰባ ኣገልግሎት ትምህርቲ ንምስፋሕ ብኮም ዝውሰድ ዘሎ ተበግሶታት ጽቡቕ ውጽኢት ይርከቦ ኣሎ። ኣብ ዜናታት ሃገራት ወጻኢ፣ ሩስያ ኣብ ዞባ ኣርክቲክ ረብሓታታ ንምውሓስ ተወሳኺ ወተሃደራዊ ኣሃዱ ከም ተዋፍር ሓቢራ። ኣብ ሚያንማር ዝተኸስተ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ኣርጀንቲና ቁጠባኣ ንምብርባር ምስ ኣህጉራዊ ማዕከን ገንዘብ ናይ 20 ቢልዮን ዶላር ናይ ልቓሕ ስምምዕ ተፈራሪማ። ዝርዝር ዜና። ካብ ልዕሊ 110 ኣብያተ ትምህርቲ ካልኣይ ደረጃ ንዝመጹ ተምሃሮ 11 ክፍሊ ተቐቢላ ናይ 12 ክፍሊ ትምህርቲ እትህብ ቤት ትምህርቲ ዋርሳይ ይከኣሎ ሳዋ ገምጋም ዓመተ ትምህርቲ 2024-2025 ኣካይዳ። ወኪል ኤሪና ሙሴ ኪዳነ ዘዳለዎ ጸብጻብ ገረመስቀል ገረዝጊሄር ከቕርቦ እዩ። ኣብ ሳዋ እትርከብ ኣብ መላእ ሃገር ኣብ ዝርከባ ኣብያተ ትምህርቲ ናይ 11 ክፍሊ ትምህርቶም ንዝዛዝሙ ተምሃሮ ተቐቢላ ናይ 12 ክፍሊ ትምህርቲ እተስንቕ ቤት ትምህርቲ ዋርሳይ ይከኣሎ ገምጋም ዓመተ ትምህርቲ 2024-2025 ኣካይዳ። ብ25ን 26ን መጋቢት ኣብ ዝተኻየደ ገምጋም፣ ሓለፍቲ ጨናፍር ትምህርቲ ኣብ ዞባታት፣ ኣሃዱታት ካልኣይ ደረጃ ኣብያተ ትምህርቲ፣ ሓለፍቲ ማሕበራዊ ኣገልግሎት ምምሕዳር ዞባታት፣ ወከልቲ ግንባርን ሃገራውያን ማሕበራትን፣ ከምኡውን ላዕለዎት ኣዘዝትን ኣለይቲ ተምሃሮን ማእከል ስልጠና ሃገራዊ ኣገልግሎት ተሳቲፎም። ርእሰ መምህር ካልኣይ ደረጃ ቤት ትምህርቲ ዋርሳይ ይከኣሎ መምህር ርእሶም ገብረህይወት ኣብ ዘቕረቦ ጸብጻብ፣ ዓመተ ትምህርቲ 2024-2025 ካብ 111 ናይ ካልኣይ ደረጃ ኣብያተ ትምህርቲ ዝመጹ 50.4 ሚእታዊት ደቂ ኣንስትዮ ዝርከብኦም ኣስታት 20,000 ተምሃሮ ከም ዝተቐበሉ ብምጥቃስ፣ 99 ሚእታዊት ትምህርቶም ብግቡእ ከም ዝዛዘሙ ገሊጹ። ኣብቲ ኣጋጣሚ ኣሃዱታት ኣካዳሚያዊ ጉዳያት ተምሃሮ፣ ባህሊ፣ ስፖርት፣ ጥዕናን ምምዕባል ዓቕሚ ሰብ ምርምርን ካልኦት ወሃብቲ ደገፍ ኣሃዱታትን ጸብጻብ ስርሐን ኣቕሪበን። ተሳተፍቲ ድሕሪ ዘካየድዎ ዓሚቕ ዘተ፣ ንመስርሕ ምምሃርን ምስትምሃርን ዝዕንቅጹ ሕጽረታት ተለልዮም ቅልጡፍ ፍታሕ ክግበረሎም፣ ተምሃሮ ዕዉታት ኮይኖም ክወጹን እኹል ፍልጠት ክድልቡን ኣብ ዞባታት ዘለዋ ኣብያተ ትምህርቲ ጻዕረን ክሕይላ፣ ትምህርቲ መዘና ብዝሓየለ ክድፍኣሉ፣ ኣብ ምደባ መማህራን ዝረአ ምድንጓይ ፍታሕ ክናደየሉ ዝብልን ካልእን ለበዋታት ኣቕሪቦም። ወኪል ሚኒስተር ትምህርቲ ኣቶ ጴጥሮስ ሃይለማርያም ኣብ ዝሃቦ መዕጸዊ ቃል፣ ኣብቲ ገምጋም ኩሎም ዝምልከቶም ኣካላት ምስታፎም፣ ዝጸንሐ ጉድለታት ፈሊጥካ ንምእራም ኣዝዩ ሓጋዚ ከም ዝኾነ ብምጥቃስ፣ ኣብ ህንጸት ብቑዕ ዜጋ ግደን ኣበርክቶን መማህራን ወሳኒ ስለ ዝኾነ፣ ኣብዚ መዳይ እዚ ብዕቱብ ክስራሕ ተላብዩ። ናይ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ብ24 መጋቢት እያ ናይ ዓመተ ትምህርቲ 2024-2025 ንጥፈታታ ዛዚማ። ናብ ካልእ ዜና ምስ ንሰግር፣ ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽሊያ ካብ 18 ክሳብ 26 መጋቢት ኣብ ሰንዓፈ፣ ዓዲ ቀይሕ፣ ማይ ሰራው፣ ሰገነይቲ፣ ማይ ዓይኒ፣ ዓረዛ፣ ደቀምሓረን ማይ ድማን ንልዕሊ 14,000 መንእሰያትን ተምሃሮን ኣስተምህሮ ሂቡ። እቲ ኣብ ቅኑዕ ስነ ምግባር፣ ኣገዳስነት ምዕቃብ ክብርታት፣ ኣሉታዊ ጽልዋ መዘና፣ ምክልኻል ገበናትን ሓደጋታትን ዘተኮረ ኣስተምህሮ፣ ንተምሃሮ ካልኣይ ደረጃ ቤት ትምህርቲ ቴክኒክ ደቀምሓረን ኮሌጅ ንግድን ማሕበራዊ ስነ ፍልጠትን ከም ተዋህበ ወኪል ኤሪና ሓቢሩ። ብስነ ምግባር ነውሪ፣ ብሃይማኖት ሓጢኣት፣ ብሕጊ ድማ ገበን ዝኾኑ ብተምሃሮ ዝፍጸሙ ተርእዮታት ብኣብነታት ሰንዩ ዝገለጸ ኮሎኔል ዘሚካኤል፣ ንምውጋዶምን ፈጸምቶም ንምእራምን ተምሃሮ ምትሕብባሮም ምስ ፖሊስ ከዕዝዙ ተላብዩ። ተሳተፍቲ ካብቲ ኣስተምህሮ ብሰንኪ ሸለልትነትን ሰኣን ግቡእ ግንዛብን ዝፍጸም ጌጋታት ብመንጽር ሕጋዊ ተሓታትነት ክርድኡ ከም ዝኸኣሉ ብምጥቃስ፣ ተመሳሳሊ ኣስተምህሮታት ቀጻልነት ክህልዎም ኣዘኻኺሮም። ሓለፍቲ ኣብያተ ትምህርትን መምህራንን ብወገኖም ንእዋናውነትን ኣገዳስነትን ናይቲ ኣስተምህሮ ብምጥቃስ፣ ተምሃሮ ኣብ ዕለታዊ ምንቅስቓሳቶም ብግብሪ ክሰርሕሉ ተላብዮም። ኣብ ንኡስ ዞባ ሎጎ ዓንሰባ ዕድላት ትምህርቲ ንምስፋሕ ብመንግስቲ ዝካየድ ዘሎ ጻዕሪ ንምሕጋዝ ብደረጃ ኮም ዝውሰድ ዘሎ ተበግሶታት ጽቡቕ ውጽኢት ይርከቦ ከም ዘሎ ተገሊጹ። ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ጸሃየ ብርሃነ ኣብ ዝሃቦ ሓበሬታ፣ ነበርቲ ምምሕዳራት ከባቢ ገንዘቦምን ጉልበቶምን ኣዋሂዶም ኣብ ኣብያተ ትምህርቲ ዝርአ ሕጽረታት ክፍልታት ንምምላእ ዝወስድዎ ዘሎ ተበግሶታት ኣብ መስርሕ ምምሃርን ምስትምሃርን ልዑል ኣስተዋጽኦ ይገብር ከም ዘሎ ኣብሪሁ። ነበርቲ ምምሕዳር ከባቢ መለዘናይ ኣብ ደናጉል ናይ መባእታ ቤት ትምህርቲ ክሰርሑ ከለዉ፣ ናይ ማእከላይን ካልኣይን ደረጃ ጠለባቶም ንምምላእ ድማ 24 ክፍልታት ዘጠቓልል ህንጻ ንምህናጽ ብዝጀመሮ ስራሕ ድሮ እቲ 10 ኣብ ደረጃ ምዝዛም ከም ዝበጽሐ ብተወሳኺ ሓቢሩ። ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ድማ፣ ኮም ተወዲቡ ብዝወስዶ ዘሎ ተበግሶ ኣብ ኣብያተ ትምህርቲ ዝጸንሐ ሕጽረት ክማላእን ተምሃሮ ኣብ ማእከል ዓዶም ዝመሃሩሉ ባይታ ክፍጠርን ከም ተኻእለ ብምጥቃስ፣ ነበርቲ ምምሕዳራት ከባቢ ጽላለ፣ ኣደና፣ ዓዲ ነኣምንን ዴዳን፣ ከምኡ እውን ነበርቲ ዓድታት ግራት ገብሩ፣ ጎዳጉድን ደናጉልን ዝወስድዎ ተበግሶን ኣብ ምምሕዳር ከባቢ መለዘናይ ዝካየድ ዘሎ ስራሕን መርኣያ ናይቲ ውጽኢታዊ ተበግሶ ከም ዝኾነ ኣረዲኡ። ኣብ ላሕዜን ንኡስ ዞባ ፎሮ ነበርቲ ምምሕዳር ከባቢ ከምህለ ገደምን ላሕዜንን ዓቕምታቶም ብምውሃድ ኣስታት 20,000 ሜትሮ ኩቦ ማይ ናይ ምውህላል ዓቕሚ ዘለዋ ራህያ ሰሪሖም። ኣመሓደርቲ ናይተን ምምሕዳራት ከባቢ ንኤሪና ኣብ ዝሃቦ ሓበሬታ፣ ዝተወስደ ተበግሶ ኣብቲ ከባቢ ንዝጸንሐ ሽግር ዝስተ ማይ ሰብን ጥሪትን ንምቅላል ዝዓለመ ከም ዝኾነ ብምጥቃስ፣ ምስ ምዝዛማ ካብ ዝተፈላለየ ምንጭታት ይሰትዩ ከም ዘለዉ ገሊጾም። ሓላፊ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ብጊድኡ፣ ኣገዳስነት ምህናጽ እታ ራህያ ኣብ ምዕቃብ ማይን ሓመድን ብሓፈሻ፣ ኣብ ምስሳን ተፈጥሮኣዊ ሃብቲ ልምዓትን ሕርሻን ድማ ብፍላይ ብምጥቃስ፣ ካልኦት ምምሕዳራት ከባቢ ኣብነተን ክኽተላ ኣዘኻኺሮም። ኣብቲ ከባቢ ዝበጽሐ ኣመሓዳሪ ንኡስ ዞባ ፎሮ ኣቶ ዑስማን ዓረፋ፣ ንዝተወስደ ተበግሶ ድሕሪ ምምስጋን፣ ነታ ዲጋ ንምስፋሕ መደብ ከም ዘሎ ገሊጾም። ምምሕዳራት ከባቢ ኮምሁለ ገደምን ላሕዜንን ብማሕረስን መጓሰን ዝናበር ልዕሊ 7,000 ህዝቢ ይነብሮ። ሃማደኤ ጨንፈር ዞባ ማእከል ኣብ ንኡስ ዞባ ሰረጀቓን ልዕሊ ሰለስተ ኣዋርሕ ብሞያ ምርባሕ ንህብን ኣሰራርሓ ጋብላዊ ቆፎን ዘሰልጠነን ኣለይቲ ስድራ ብ27 መጋቢት ኣመሪቑ። ኣብ እምባደርሆ ኣብ ዝተኻየደ ስነ ስርዓት መመረቕታ ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ተኻ ጎይቶም፣ ሰልጠንቲ ድሌትን ዝምባለን ዘለወን ኮይነን፣ ካብ ምምሕዳራት ከባቢ እምባደርሆን በለዛን ከም ዝኾና ብምጥቃስ፣ ነፍሲ ወከፈን መበገሲ ዝኾነን ከክልተ ቆፎታት ከም ዝሰርሓ ሓቢራ። ኣብ ማእከላይ ቤት ጽሕፈት ሃማደኤ ሓላፊት ክፍሊ ማሕበረ ቁጠባዊ ኣገልግሎት ወይዘሮ ሰናይት መሓሪ ብወገና፣ ሰልጠንቲ ዝቐሰሞ ስልጠና ነፍሰን ክኢለን ቁጠባዊ ዓቕሚ ስድራ ቤተን ክብ ንምባል ብምዃኑ፣ ብዕቱብ ርእየን ብግብራዊ ስራሕ ከማዕብልኦን ናብ ከባቢአን ከስፍሕኦን ተማሕጺና። ንደቂ ኣንስትዮ ሞያ ምዕጣቕ ድርብ ረብሓ ኣለዎ ዝበለ ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀል፣ ሰልጠንቲ ጎኒ ጎኒ እቲ መነባብሮ ንምምሕያሽ ዝገብርኦ ጻዕሪ፣ ንዝቐሰምዎ ፍልጠት ናብ ካልኦት ደቂ ኣንስትዮ ከመሓላልፋ ብምልባው፣ ምትሕብባር ምምሕዳር ንኡስ ዞባ ከም ዘይፍለየን ኣረጋጊጾም። ጨንፈር ሃገራዊ ማሕበር ኣእምራውን ምዕባላናውን ስንኩላን ኣብ ዞባ ደቡባዊ ቀይሕ ባሕሪ ኣብ ዋደ ኣቦን ገሓረን ንኡስ ዞባ ደቡብ ደንካልያ ከምኡ እውን ዕድን ኣፋምቦን ንኡስ ዞባ ማእከል ደንካልያ ንዝርከባ ኣለይቲ ስንኩላን ስድራ ቤታት ናይ ጥሪት ሓገዝ ገይሩ። እቲ ሓገዝ ንነፍሲ ወከፍ ስድራ 40 ጥሪትን 3,000 ናቕፋ ጥረ ገንዘብን ኮይኑ፣ ኣብ ምቅላል ጸገም መነባብሮ ኣበርክቶ ንምግባር ዝዓለመ እዩ። ኣብ ንኡስ ዞባ ኣራዕታ እውን ተመሳሳሊ ደገፍ ክግበር ምዃኑ ጨንፈር ሃገራዊ ማሕበር ኣእምራውን ምዕባላውን ስንኩላን ኣብ ዶባዊ ቀይሕ ባሕሪ ኣፍሊጦም። እዚ ከምዚ ኢሉ እንከሎ፣ ኣብ ከተማ ሰንዓፈ ዝነብሩ ኣእምሮኣውን ምዕባላውን ስንኩላን ማሕበራውን ስድራ ቤታውን ተነጽሎ ንኸየጋጥሞም ክግበር ኣብ ዘለዎ ጻዕሪ ዘተኮረ ዘተ ብ25 መጋቢት ተኻይዱ። ኣቦ ወንበር ማሕበር ኣእምሮኣውን ምዕባላውን ስንክልና ኣብቲ ንኡስ ዞባ ኣቶ መሓመድ ዓብደልቃድር ኣብ ዝሃቦ መግለጺ፣ ጉዳይ ናይዚ ስንክልና ዘለዎም ዜጋታት ንኣባላት ስድራ ቤት፣ ሕብረተሰብን ማሕበራት መንግስትን ዝምልከት ማሕበራዊ ሕቶ ከም ዝኾነ ገሊጾም። ብኻልእ ወገን፣ ኣብ ንኡስ ዞባ ጎልጅ ንኣእምሮኣውን ምዕባላውን ስንኩላን ኣለይቶምን ዝግበር ዓይነታዊ ገንዘባውን ሞራላውን ደገፍ ብዝሓየለን ዝተወደበን መልክዕ ክድፋኣሉ መተሓሳሰቢ ቀሪቡ። ብኣጋጣሚ ዓለማዊ መዓልቲ ዳውን ሲንድሮም ኣብ ዝተወደበ ርክብ፣ ኣደ መንበር ማሕበር ኣብቲ ንኡስ ዞባ ወይዘሮ ራህዋ ኣንገሶም፣ ኣእምሮኣውን ምዕባላውን ስንክልና ዘለዎም ወገናት ኣብ ማሕበር ክጥርነፉ ኣገዳሲ ከም ዝኾነ ገሊጻ። ምቋም ማሕበር ብዛዕባ ኣእምሮኣውን ምዕባላውን ስንክልና ዘለዎም ዜጋታት ዝጸንሐ መረዳእታ ንክቕየር፣ ከምኡ እውን ግድያትን ኣለይቶምን ንኽሕገዙ ዕድል ከም ዝፈጥር ብምጥቃስ፣ ስድራ ቤታት ካብ ድሑር ልምድታት ርሒቐን ግድያት ዝሕገዛሉ ባይታ ኣብ ምፍጣር ቀላሲ ተራ ክጻወታ ተሓሳሲባ። ተሳተፍቲ ብወገኖም ግድያትን ኣለይቶምን ንምሕጋዝ ንዝውሰድ ዘሎ ስጉምታት ብምውጋስ፣ ውሁድ ኮማዊ ደገፍ ንምምዕባል ክስራሕ ኣዘኻኺሮም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜናታት ሃገራት ወጻኢ። ሩስያ ኣብ ዞባ ኣርክቲክ ጸጥታውን ቁጠባውን ረብሓታታ ንምውሓስ ተወሳኺ ወተሃደራዊ ኣሃዱ ከም ተዋፍር ሓቢራ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ኣብቲ ዞባ ጽዑቕ ንጥፈታት የካይዳ ምህላወን ዝጠቐሰ ፕረዚደንት ቭላድሚር ፑቲን፣ ብሰንኩ ጸጥታ ናይቲ ከባቢ ኣብ ሓደጋ ክኣቱ ከም ዝኽእል ኣጠንቂቑ ኣሎ። ሩስያ ጸጥታ ናይቲ ዞባ ንምውሓስ ንዝተበጽሐ ኣህጉራዊ ስምምዕ ተኽብር እኳ እንተኾነት፣ ረብሓታታ ኣብ ሓደጋ ንዘእቱ ምንቅስቓሳት ኢዳ ኣጣሚራ ከም ዘይትዕዘቦ ግና ፕረዚደንት ፑቲን ኣነጺሩ። ጸጥታን ድሕነትን ኣከባብን ዞባ ኣርክቲክ ንምውሓስ ኣብ 1996 ዝተኸተመ ኣህጉራዊ ስምምዕ እናተጣሕሰ ክመጽእ ምጽንሑ እዮም ጸብጻባት ዘረድኡ። ዴንማርክ ኣብ ዞባ ኣርክቲክ ረብሓታታ ንምውሓስ ልዕሊ 2 ቢልዮን ዶላር ከም ትስልዕ ኣብ ዝሓለፈ ወርሒ ጥሪ ምሕባራ ዝዝከር እዩ። እቲ ዞባ ብዕቑር ባህርያዊ ጋዝን ነዳድን ሃብታም ምዃኑ እዩ ዝግለጽ። ኣብ ሚያንማር ሎሚ 28 መጋቢት ብዝተኸስተ ክልተ ሓደጋታት ምንቅጥቃጥ ምድሪ ከቢድ ሰብኣውን ንዋታውን ክሳራታት ወሪዱ። እቲ ቀዳማይ ምንቅጥቃጥ 7.7 ሬክተር ክዕቀን ከሎ፣ እቲ ካልኣይ ድማ 6.4 ሬክተር ምንባሩ ዝሓበሩ ጸብጻባት፣ ብሰንኩ ዛጊድ ልዕሊ 150 ሰባት ከም ዝሞቱ ኣረዲኦም። ኣሽሓት ደሃዮም ጠፊኡ ስለ ዘሎ፣ ቁጽሪ ሙታት ብተዓጻጻፊ ክዛይድ ከም ዝኽእል እዩ ዝእመት ዘሎ። በቲ ኣብ ሚያንማር ኣብ ውሽጢ 100 ዓመታት እቲ ዝሓየለ ምዃኑ ዝተገልጸ ሓደጋታት፣ ኣብ ልዕሊ ትሕተ ቅርጺ ከቢድ ዕንወት ከም ዝወረደ ተገሊጹ። መንግስቲ ሚያንማር፣ እቲ ሓደጋታት ኣብ ዝተኸስተሉ ከባቢታት ሃገሩ ህጹጽ ናይ እዋን ሓደጋ ድንጋገ ብምእዋጅ፣ ስርሒት ምድሓን ህይወት ክሰፍሕ ኣዚዙ ኣሎ። እቲ ምንቅጥቃጥ ኣብ ሰፊሕ ከባቢታት ጎረቤት ሃገር ታይላንድ ከም ተኸስተን ዓሰርተታት ሰባት ከም ዝሞቱ እውን ይቃላሕ ኣሎ። ኣብ ሚያንማር ብሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ክወርድ ናይ ፈለማ ከም ዘይኮነ ጸብጻባት ይጠቕሱ። መንግስቲ ኣርጀንቲና ቁጠባ ሃገሩ ንምብርባር ምስ ኣህጉራዊ ማዕከን ገንዘብ ናይ 20 ቢልዮን ዶላር ተወሳኺ ናይ ልቓሕ ስምምዕ ተፈራሪሙ። ዝዓበየ ክፋል እቲ ገንዘብ ብሰንኪ ቁጠባዊ ጸገማት ኣብ ቅልውላው ንዝወደቓ ትካላት ምድጋፍ ክውዕል ምዃኑ ሰብ መዚ ኣርጀንቲና ሓቢሮም። እዚ ሓድሽ ስምምዕ ካብ ዝሓለፈ ቀረባ ዓመታት ብናህሪ ክውስኽ ንዝጸንሐ ቁጠባዊ ዝቕባበ ከህድእ ትጽቢት ይግበር። ይኹን እምበር፣ ኣብ ምፍታሕ ቁጠባዊ ጸገማት ኣርጀንቲና ሱር በተኻዊ ለውጢ ከምጽእ ከም ዘይክእል ክኢላታት ናይቲ ዓውዲ ይእምቱ። ኣርጀንቲና ቁጠባ ንምብርባር ካብ ኣህጉራዊ ማዕከን ገንዘብ ክትልቃሕ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ ካብቲ ኣህጉራዊ ትካል ዝተለቃሐቶ መጠን ገንዘብ ኣስታት 50 ቢልዮን ዶላር በጺሑ ከም ዘሎ የረድኡ። ኣብ 2025 መጠን ቁጠባዊ ዕቤት ብሪጣንያ ካብቲ ኣቐዲሙ ዝተገመቶ ክጎድል ከም ዝኽእል ይግለጽ ኣሎ። ቁጠባ ናይታ ኤውሮጳዊት ሃገር ኣብዚ ዓመት እዚ ብ2 ሚእታዊት ክዓቢ ኣቐዲሙ ትንቢት ተገይሩ እኳ እንተነበረ፣ እቲ ግምታት ብ1 ሚእታዊት ክጎድል ከም ዝኽእል ግና ይሕበር ኣሎ። ብዘይካዚ ኣብ ዝሓለፈ ዓመት 2.5 ሚእታዊት ዝነበረ መጠን ቁጠባዊ ዝቕባበ ብሪጣንያ ኣብዚ ዓመት እዚ ናብ 3.5 ሚእታዊት ክድይብ ከም ዝኽእል ይእመት። ዓለማዊ ንግዳዊ ዘይምርግጋእ ብቕንዱ ኸኣ ኣብ መንጎ ኣሜሪካን ሃገራት ኤውሮጳን ክፍጠር ዝኽእል ንግዳዊ ዘይምቅዳው ካብ ጠንቅታት ናይቲ ቁጠባዊ ምንቁልቃል ክኸውን ከም ዝኽእል ብኣግኡ ይጥቀስ። ኲናት ዩክሬን ናብ ምብኣስን ምንዋሕን ዝለዓለ ተራ ይጻወታ ከም ዘለዋ ዝውቀሳ ሃገራት ኤውሮጳ፣ ነቲ ሩስያ ኣብ ልዕሊኣ ጸኒዑ ዘሎ እገዳታት ክለዓል ዘቕረበቶ ቅድመ ኩነት ነጺገንኦ። ብዘይካዚ ፈረንሳን ብሪጣንያን ናብ ዩክሬን ሰራዊት ንምልኣኽ ዘቕረብኦ ውጥን ተቐባልነት ከም ዘይረኸበ ተቓሊሑ። ኣብርሃም ዓንደማርያም ዘዳለዎ ዜናዊ ጸብጻብ ይስዕብ። ሃገራት ኤውሮጳ ነቲ ሩስያ ከም ኣካል ናይቲ ኣብ ጸሊም ባሕሪ ተኹሲ ደው ንምባል ብመንጎኝነት ኣመሪካ ዝተበጽሐ ስምምዕ ኣብ ልዕሊኣ ጸኒዑ ዘሎ ንፍርያት ሕርሻ ዕላማ ዝገበረ እገዳታት ክለዓል ንዘቕረበቶ ቅድመ ኩነት ነጺጎሞ። እዚ ዝተገልጸ እቶም መራሕቲ ንዩክሬን ዝወሃብ ወተሃደራዊ ደገፍ ንምዕባይን ነታ ሃገር ነዊሕ እዋን ዝጸንሕ ጸጥታዊ ውሕስነት ንምሃብን ትማሊ 27 መጋቢት ኣብ ከተማ ፓሪስ ኣብ ዘካየድዎ ዋዕላ እዩ። ቀዳማይ ሚኒስተር ብሪጣንያ ኬር ስታርመር ኣብ ዝሃቦ መግለጺ፣ ኣብ ልዕሊ ሩስያ ዝጸደቐ እገዳ ምልዓል ግዚኡ ከም ዘይኮነ ገሊጹ። ሩስያ እቲ እገዳታት ክለዓል ዘቕረበቶ ቅድመ ኩነት ሓቀኛ ናይ ሰላም ድሌት ከም ዘይብላ ዘርኢ ምዃኑ ዝሓበረ ቻንስለር ጀርመን ኦላፍ ሾልዝ ብወገኑ፣ እቲ እገዳ ክቕጽልን ብዝለዓለ ክውስኽን ከም ዘለዎ ኣነጺሩ። እዚ ከምዚ ኢሉ እንከሎ፣ ኣፈኛ ኮሚሽን ሕብረት ኤውሮጳ ኣኒታ ሂፐር ምስ ጋዜጣ ፋይናንሻል ታይምስ ኣብ ዝገበረቶ ቃለ መሕትት፣ ኣብ ዩክሬን ዝካየድ ዘሎ ዘይምኽኑይ ዝበለቶ ኲናት ደው ምስ ዝብልን ሰራዊት ሩስያ ካብ መሬት ዩክሬን ጠቕሊሉ ምስ ዝወጽእን ጥራይ እቲ እገዳ ከም ዝፋኹስን ከም ዝለዓልን ኣፍሊጣ። ኤውሮጳዊ ሕብረት ኣብዚ እዋን ኩሉ ኣማራጺታት ተጠቒሙ ኣብ ልዕሊ ሩስያ ከቢድ ጸቕጢ ንምፍጣር ኣተኲሩ ይሰርሕ ከም ዘሎ እታ ኣፈኛ ብተወሳኺ ሓቢራ። ብኻልእ ወገን፣ ፈረንሳን ብሪጣንያን ናብ ዩክሬን ሰራዊት ንምልኣኽ ዘቕረብኦ ውጥን ብሓያሎ ኣባል ሃገራት ኤውሮጳዊ ሕብረት ተቐባልነት ከም ዘይረኸበ ተቓሊሑ። ሃገራት ኤውሮጳ ንዩክሬን ዝገብርኦ ዘለዋ ወተሃደራዊ ደገፍን ኣብ ልዕሊ ሃገሩ ዘጽድቐኦ ዘለዋ ተደጋጋሚ እገዳታትን እቲ ኲናት ብሰላም ክዓርፍ ድሌት ይኹን ተበግሶ ከም ዘይብለን ዘነጽር ምዃኑ እዩ መንግስቲ ሩስያ ዝወቅስ። ኣሜሪካን ፊሊፒንስን እናዓበየ ይኸይድ ኣሎ ዝብልኦ ስግኣታት ቻይና ንምምካት፣ ከምኡ እውን ኣብ ዞባ ኢንዶ ፓሲፊክን ባሕሪ ዶብ ቻይናን ሰላምን ጸጥታን ንምርግጋጽ ምትሕብባረን ከሐይላ ተሰማሚዐን። እዚ ዝተገልጸ ሎሚ 28 መጋቢት ኣብ ፊሊፒንስ ምብጻሕ ዝፈጸመ ጸሓፊ ምክልኻል ኣሜሪካ ፒት ሄግሴት ምስ ፕሬዚደንት እታ ሃገር ፈርዲናንድ ማርኮስ ኣብ ዘካየዶ ርክብ እዩ። ጸሓፊ ምክልኻል ኣሜሪካ ኣብ ዝሃቦ መግለጺ፣ ሃገሩ ምስ ፊሊፒንስ ዘለዋ ወተሃደራዊ ሽርክነት ንምስፋሕ ከም ትሰርሕ ደጊሙ ኣረጋጊጹ። ፕሬዚደንት ፈርዲናንድ ማርኮስ ብወገኑ፣ ዑደት ጸሓፊ ምክልኻል ኣሜሪካ መርኣያ ናይቲ ኣሜሪካ ንመሻርኽታ ትህቦ ደገፍ፣ ከምኡውን ክልቲአን ሃገራት ኣብ ባሕሪ ዶብ ቻይናን ኢንዶ ፓሲፊክን ሰላመን ንምርግጋጽ ብሓባር ክሰርሓ ዘለወን ተወፋይነት ዘርኢ ከም ዝኾነ ገሊጹ። ኣሜሪካን ፊሊፒንስን ወተሃደራውን ጸጥታውን ዝምድነን ንምድንፋዕ ዘኽእል ስምምዕ ኣብ መወዳእታ 2023 ከም ዝኸተማ ዝዝከር ኮይኑ፣ ቻይና እቲ ወተሃደራዊ ሽርክነት ንጸጥታ ዞባ ኤስያ ፓሲፊክ ኣብ ሓደጋ ዘእቱ ምዃኑ ብምጥቃስ ክትቃወም ጸኒሓ እያ። ብጉዳይ እጀታ ማያዊ ግዝኣት ባሕሪ ዶብ ቻይና ምስ ቻይና ተተፋኒና ትርከብ ፊሊፒንስ፣ ረብሓታታ ንምሕላው ምስ ኣሜሪካ ዘለዋ ዝምድናታት ብሓፈሻ፣ ወተሃደራዊ ሽርክነት ድማ ብቐንዱ ከተተርንዕ ምጽናሓ እዩ ዝሕበር። ጉዳይ እጀታ ባሕሪ ዶብ ቻይና ሃገራት ዞባ ብዝገብርኦ ሰላማዊ ዘተ ጥራይ ክፍታሕ ከም ዝኽእል ዝገልጽ መንግስቲ ቻይና፣ ኣሜሪካ ንእትገብሮ ምትእትታው ብትሪ እዩ ዝቃወሞ። ቻይናን ታይላንድን ናይ 2025 ሓበራዊ ናይ ሓይሊ ባሕሪ ልምምድ ከም ዝጀመራ ተቓሊሑ። እቲ ካብ 26 መጋቢት ክሳብ 2 ሚያዝያ ኣብ ዞባ ጓንግዶንግ ዶብ ቻይና ዝካየድ ዘሎ ልምምድ፣ ካብ ክልቲኡ ወገን 11 መራኽብ ይሳተፉ ኣለዋ። ዕላማ እቲ ልምምድ ወተሃደራዊ ምትሕብባር ንምዕማቑን ሓበራዊ ስርሒታት ናይ ምክያድ ዓቕሚ ንምዕባይን፣ ከምኡ እውን ማያዊ ጸጥታ ንምውሓስ ዝዓለመ ከም ዝኾነ ሰበ ስልጣን ክልቲአን ሃገራት ገሊጾም። ቻይናን ታይላንድን ንሻድሻይ ተኸታታሊ ዓመት እየን ተመሳሳሊ ልምምድ ዘካይዳ ዘለዋ። ሰሜን ኮርያ ከም ኣካልቲ ወተሃደራዊ ዓቕማ ንምድልዳል ተካይዶ ዘላ ጻዕሪ፣ ብውሽጣዊ ዓቕማ ዘማዕበለተን ዝተራቐቓ ኣጥቃዕቲ ሰብ ኣልቦ ነፈርቲ ንፈተነ ኣብቂዓ። እተን ነፈርቲ ኣብ ልዕሊ ዝተደለየ ዒላማ ዝፍንጀራ ምዃነን ዝጠቐሰ ሚኒስትሪ ምክልኻል ሰሜን ኮርያ፣ ኣብ ምድንፋዕ ወተሃደራዊ ዓቕሚ ሃገሩ ሓገዝቲ ከም ዝኾና ኣረዲኡ። ተጠቃምነት ሰብ ኣልቦ ነፈርቲ ኣብ ወተሃደራዊ መዓላታት እናዓበየ ይኸይድ ከም ዘሎ ዝጠቐሰ ፕሬዚደንት ኪም ጆን ኡን ብወገኑ ምፍራይ ናይተን ነፈርቲ ብዝለዓለ መልክዑ ክድፋኣሉ ኣዚዙ ኣሎ። ፕሬዚደንት ኪም ጆን ኡን ግዳማዊ ስግኣት ንምምካት ሃገሩ ኣብ ዝለዓለ ወተሃደራዊ ተጠንቀቕ ክትጸንሕ ብተደጋጋሚ ክእዝዝ ጸኒሑ እዩ። ከም ኣካል ናቱ ሰሜን ኮርያ ዘመናዊ ኣጽዋር ዘጠቓለለ ፈተናታት ከተካይድ ምጽንሓ ጸብጻባት ይሕብሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ቤት ትምህርቲ ዋርሳይ ይከኣሎ ሳዋ ገምጋም ዓመተ ትምህርቲ 2024 2025 ኣካይዳ። ኣዛዚ ፖሊስ ዞባ ደቡብ ኣብ ዝተፈላለያ ንኡስ ዞባታት ንልዕሊ 14,000 መንእሰያትን ተምሃሮን ኣስተምህሮ ሂቡ። ኣብ ንኡስ ዞባ ሎጎ ዓንሰባ ኣገልግሎት ትምህርቲ ንምስፋሕ ብኮም ዝውሰድ ዘሎ ተበግሶታት ጽቡቕ ውጽኢት ይርከቦ ኣሎ። ኣብ ዜናታት ሃገራት ወጻኢ፣ ሩስያ ኣብ ዞባ ኣርክቲክ ረብሓታታ ንምውሓስ ተወሳኺ ወተሃደራዊ ኣሃዱ ከም ተዋፍር ሓቢራ። ኣብ ሚያንማር ዝተኸስተ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ኣርጀንቲና ቁጠባ ንምብርባር ምስ ሃገራዊ ማዕከን ገንዘብ ናይ 20 ቢልዮን ዶላር ናይ ልቓሕ ስምምዕ ተፈራሪማ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ተኸታታይ ፊልም ዘሩባቤል መበል 27 ክፋል ስዒባ ክትቀርብ እያ። ብወገነይ ግን ሰላም።